መካይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ሰላም ክቡራትን ክቡራንን ተኸታተልትና። ኣብ ግዜ ብረታዊ ገድሊ ብኹሉ ዓይነታት ገድሊ ሰጒሙ ዝነበረ ተበላሓትነት፣ ተጸዋርነት ንስራሕን ንሓፈሻዊ ገድልን መዳርግቲ ኣይነበሮን። ኣብቲ እዋን እቲ ዝተራእየ ጥበብ፣ ተበላሓትነትን ክገብሮ'የ ዝብል ጥርዚ ዝበጽሐ ድሌትን፣ እቲ ዘድሊ ቀመማትን መሳርሕን እንተዝርከብሲ፣ ኣብ እዋን ገድሊ ኣቶሚክ ቡምባ ከፍሪ ዝኽእል ብቕዓትን ድሌትን ናይ ኤርትራውያን ምሁራትን ተቓለስትን ምንባሩ ብዙሓት ከዕልሉ ሰሚዐ ኣለኹ። ሓንጎል ሰብ ዝለዓለ ድሌት እንተተሓዊስዎን ክገብር'የ ብዝብል ኒሕን ህልኽን እንተተኸቢቡን ዘይምህዞን ዘይሰርሖን ብርቂ ውጽኢት የለን። በዚ ዓንኬል እዚ ክረአ እንከሎ፣ ኣብ ግዜ ሰውራ ዓንቢቡ ዝነበረ ብቕዓት ሕክምና ህዝባዊ ግንባር ሓርነት ኤርትራ ምስ ድሩት መሳርሒታቱ ሰማይ ዓሪጉ ነበረ። ክሳብ ክፉት ናይ ልቢ መጥባሕቲ ኣብ ምክያድ እውን በጺሑ ከም ዝነበረ ሰነዳት ህዝባዊ ግንባር ይምስክሩ እዮም። ኣብ ግዜ ውግእ ሞይቶም ዝተባህሉን መዓንጥኦምን ካልእ ናውቲ ከብዶምን ብስኩጆን ጠያይትን ተበሳሲዑ ኣብ መሬት ዛሕ ኢሉ እንከሎ፣ ድሕሪ ሕክምና ህይወት ዘሪኦም ዳግማይ ናብ ገድሎም ዝምለሱን ዝጋደሉን ዝነበሩን ተጋደልቲ ውሑዳት ኣይነበሩን። ጎረሮኦም ክትብተኽ ቀሪባ፣ ናይ ምስትንፋስ ጸገም ብሰንኪ ኣብ ጎረሮኦም ዘጓንፎም ብናይ ፒሮ ቆፎ ዘስተንፍሱ እውን ከም ዝነበሩን ኣብ ድሕነት ከም ዝበጽሑን እውን ዝዝንቶ ኣሎ። ንሎሚ ድማ ክሳብ ሕጂ ብህይወት ዘሎን ብሰንኪ ናይ ጎረሮን ክሳድን ማህረምቲ ከተንፍስ ዘይክእል ዝነበረ፣ ሳላ ናይ ነዊሕ እዋን ሕክምናን ክትትልን ሓኻይም ህዝባዊ ግንባር ሓርነት ኤርትራ ሎሚ ኣቦ ስድራ ኮይኑን ገና እውን ኣብ ስራሕ ዓለም ናይ ዝርከብ ተጋዳላይ ዮሱፍ ዛንታ ካብ መስዋእቲ ምትሳእ ዝትርኽ ኢና ከነቕርበልኩም። ካብ መጽሓፍ ዛንታታት ቅያ ገድሊ ብምውካስ ሰናይ ምክትታል። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። እታ ናይ ፕላስቲክ ጎረሮ ብዓብደልቃድር ኣሕመድ። ዮሱፍ ተመለስ፣ ተመለስ! ኣድሃየት ሃና ማረ ጓለ ማረ ህውኽ ኢላ። ኣብ ኢድ ሃና ካላሽን፣ ኣብ ኢድ ዮሱፍ ከኣ ቦምባ ኢድ ነበረ። ንሱ ንቕድሚት ክህንደድ እንከሎ፣ ኣዒንቲ ጓለ ማረ ኸኣ ብሸነኽ ጸጋሞም ዝተሓብአ ወተሃደር ርእየን ብምንባረን እያ፣ ነቲ እናሓነነ ናብ ቅድሚኡ ጥራይ ዘቋምት ዮሱፍ ዝተዳህየቶ። ከይሰምዓ ካብ ጎና ፍልይ ኢሉ ክጎዪ ምስ ጀመረ፣ "ዮሱፍ ተመለስ!" ደጋገመት ተረቢጻን ዓው ኢላን። ሕጂ እውን ኣይሰምዐን። ኣብ ሻድሻይ ወራር ብድምጺ ከቢድ ብረት ኣእዛኑ ገው ዝበላ ዮሱፍ ንጻውዒት ሃና ክሰምዖ ኣይከኣለን። ብዘይብኡ እውን እቲ ዘቃልሓቶ ውጡር ጻውዒት በቲ ጽዑቕ ድምጺ ጠያይትን ከቢድ ብረትን ጭውጭውታን ሂምሂምታን ሕብራዊ ተኹሲ ተዋሒጡ ደኣ ሃጠመ። ኣሃዱ በዓል ዮሱፍ ቀዳማይ ገጽ መጥቃዕቲ ምድምሳስ ውቃው እዝ ኣሳሊጣ፣ ደጀን ጸላኢ ዝነበረ ማርሳ ተኽላይ ቀትሪ ምድሪ ድሕሪ ምጥቃዕ ተልእኾኣ ብዓወት ሰዘመት። እንተኾነ እቲ ኣሃዱ ከየዕረፈት ጸላኢ ታንክታቱ ኣገዲሙን ዳግመ ምውህሃድ ገይሩን ብሸነኽ ቀጣን ክወርድ ስለ ዝተራእየ፣ ብኡ ንብኡ ካብቲ ንውሑዳት መዓልታት ዝጸንሓትሉ ገማግም ባሕሪ ናብ ጎላጉል ግራት ክትርከብ ነይርዋ። ኣንጻር ናይተን ልዕሊ 30 ዝኾና ታንክታት ጸላኢ ዝተፋጠጣ ውሑዳት ታንክታት ወገን፣ ከም ኣጋር ሰራዊት ካብ ዝተሰለፋ መሳርዕ ከኣ እታ የሱፍ ዝነበራ መስርዕ ሓንቲ ነበረት። ዮሱፍ ኣብ ውሽጢ እቲ ዓውደ ኲናት ብህርመት ናይቲ ሃዋህው ተገዚኡ ነታ ዝመንጨታ ቦምባ ኢድ ወርወራ። መሊሱ ካልኣይቲ ቦምባ መንጨተ እሞ ናብ ሓንቲ መኸወሊት ክትከውን ትኽእል እያ ዝበላ ንእሽተይ ከውሒ ተጸግዐ። ነቲ ጓለ ማረ ኣማዕድያ ዝረኣየቶ ዝተሓብአ ወተሃደር ጸላኢ ዮሱፍ ኣየድሃበሉን። እቲ ወተሃደር ካብቲ ዘድበዮ ክወጽእን ዮሱፍ ነታ ቦምባ ክድርብያን ሓደ ኾነ። ልቢ ጓለ ማረ ጸባ ሰትዩ ከየብቅዐ ግን፣ እቲ ብትብዓት ቦምባ ወርዊሩ ምልስ ክብል ትከታተሎ ዝነበረት ወዲ መስርዓ ሃንደበት ዕጽፍ ኢሉ ብኣፍ ልቡ ክወድቕ ረኣየቶ። ብሸነኽ የማኑ ዝነበረት ተጋዳሊት ኣብርሀት ሰመረ ቤይሩት ንየሱፍ ክወድቕ ሪኣቶ፣ ካብቲ ኣዝጊባ ትታኾሰሉ ዝነበረት ሸታሕታሕ ዘብል ኣእማን ብበጠበጥ ወሪዳ ናብኡ ገጻ ተንቀሳቐሰት። እውይ ንየሱፍ ረኺበንኦ። ጓለ ማረ ኣማዕድያ ኣድሃየት። መሬት ብላዕሊ ብርቱዕ ሙቐት ጸሓይ ዝዓልባ፣ ብታሕቲ ረመጽ ትተፍእ ኮይና ናብ እሳተ ጎመራ ተቐየረት። ብዝሒ ሰራዊት ጸላኢ መመሊሱ ዛየደ። እቲ ነበልባል መጓሪ ሓዊ ኸኣ መመሊሱ ንሰማይ ዓረገ። ድምጺ ተኹሲ ዝተፈላለዩ ዓይነት ብረት ካብን ናብን ብዘይ ዕረፍቲ ተወናጭፉ፣ ሰብ ከኣ ይወድቕ፣ ይውጋእ፣ ይስዋእ ነበረ። ከቢድ ጥምጥም ኣብቲ ብተፈጥሮኡ ኣቃጻሊ ወቕትን ቦታን። ኣባላት ቦጦሎኒ ሓደ ኣብ ከምዚ ዝበለ ውሁብ ኩነት ኣንጻር ገዚፍ ሓይሊ ጸላእን ጽንኩር ባህርን ኣብ ከቢድ ጥምጥም ኲናት ኣብ መስዋእትን መውጋእትን ነበሩ። መራሒ ቦጦሎኒ ማሕሙድ ሕፉን ድሮ ዝተሃርመት እግሩ ኣሐኪሙ፣ ነታ ክትክርደን ተቐሪባ ዝነበረት ኣሃዱኡ ንምሕጋዝ ኣብ ጽዑቕ ረድዮ ርክብ ተጸሚዱ ላዕልን ታሕትን ክብልን ገጹ እናኣሳሰረ ብተደጋጋሚ ክመላለስን ተራእየ። ሃየ ኩልኻ ብሜላ ተመለስ፣ ንስኻትክን ከኣ ያላ ቀልጥፋ ውጻ እናበለ ናብ በዓል ኣብርሀት ቤሩት ገጹ ቀረበ። ገና ነታ ሬድዮ ካብ እዝኑ ከይፈለየ። የሱፍ! የሱፍ! በለት ቤሩት ነቲ ወዲቑ ደም ዝዛሪ ዝነበረ ብጸያ ሓዲጎሞ ክኸዱ ስለ ዘይተዋሕጠላ። ግደፎ ተሰዊኡ እዩ። ኣጸግዕ ኣብሎ እሞ ውጻ። ትእዛዙ ኣትር ኣቢሉን ሓልዮት ብዝመልኦን ኣመሓላለፎ ሕፉን። ህርመት ልቡ ኣሎ። ኢላ ቤሩት ገና ዘረባኣ ከይወደአት ሕፉን ገዲፍዋ ናብቶም ካልኦት ብጾቱ ኸደ። ቤሩት ንየሱፍ ኣብቲ ዝነበሮ ወዲቑ እንከሎ ክሳዱ ኣቕኒዓ ረኣየቶ። ገና ካብ ከባቢ ክሳዱ ውዑይ ደም ይዛሪ፣ ትልኽታ ሰራውሩ ኸኣ ይቕጽል ነበረ። ንሓደ ወዲ መስርዓ ብሃወኽ ተዳህያ፣ ክሽኹ ስሒባ ብምውሳድ ኣብ ክሳድ ዮሱፍ ጠምጠመታ። ገና ክሳድ ዮሱፍ ኣብ ጉንቦ ኢዳ እንከላ የማነ ጸጋማ ኣቋመተት። ጓል ኣማረ ኩነታት ዮሱፍ ክትፈልጥ ድሮ ኣብ ጥቓ በጺሓስ ቃዚና ክትሪኦ ረኣየታ። ንቀላጠፍ ናብ ሕክምና። ንዓ ቁሱን ኣብርሃም፣ በለት ቤሩት ንሰለስተ ካብ ብጾታ እናጸወዐት። ነቲ ሃለዋቱ ኣጥፊኡ ዝነበረ ብጸዮም ኣብ ልዕሊ ባሬላ ኣንቢሮም ናብታ ኣብቲ ከባቢ ብግዝያዊ ቆይማ ዝነበረት ሕክምና ቦጦሎኒ ከብጽሕዎ ተበገሱ። ኣብ ልቢ ነፍሲ ወከፎም ግን ጥርጣረ ነይሩ። ኣብቲ ገለ ሰዓታት ዝወሰደሎም ጉዕዞ ህላወ የሱፍ ክቕጽል ድዩ ከብቅዕ ዓቢ ሻቕሎት ፈጠረሎም። ካብ ደንበ ህልዋት ናብ ደንበ ሰማእታት ከይተሰጋገረ እንከሎ ኸኣ ክጎዩ ነይርዎም። ኣርባዕተ ሰባት ውጉእ ብጻዮም ተሰኪሞም መብረ ዘይብሎምን ከየዕረፉን ብናህሪ ክኸዱ ምዃኖም ቅድሚኡን ሽዑን ዝኣመኑሉ ምርጫ እዩ ብጻይካ ምድሓን። ተጋዳሊት ኣብረሀት ቤሩት ካብ ቤሩት ንሜዳ ኣብ 1978 ኣብ ዝተሰለፈትሉ፣ ተማሃራይ ሻምናይ ክፍሊ ዝነበረ የሱፍ ኣብ ግዜ ስትራተጂያዊ ምዝላቕ ካብ ደቀምሓረ ብጊንዳዕ ኣቢሉ ንሰለሙና ወረደ። ኣብኡ ወተሃደራዊ ታዕሊም ወሲዱ ኣብ ሰሜናዊ ምብራቕ ሳሕል ናብ ዝነበረት ኣሃዱ ተመደበ። ኣብ ውሽጢ እቲ ግንባር እዩ ድማ ኩሉ ውዑይን ዝሑልን መስዋእትን መውጋእትን ጅግንነትን ብጻይነትን ገድሊ ዝረኣየን ዝተማህረን። ንየሱፍ ተሰኪሞም ብናህሪ እናሰጎሙ፣ ኣብርሀት ምስ የሱፍ ከነ ካልእ ብጾታ ዘሕለፈቶ ቅጅል እናበላ፣ ነቲ ኣስታት 3 ሰዓታት ዝወሰደ ጉዕዞ ኣብ ዝኽሪ ጥሒላ ከም ማይ ሰተየቶ። ሕሉፍ ብድሆ እንተኾነ እውን ኣብ ዝኽሪ ፍሉይን ጥዑምን መቐረት ኣለዎ። ኣርባዕቲኦም ብጾት ኣብ ተመሳሳሊ ዝኽሪ ከም ዝነበሩ፣ ሓደ ነቲ ካልእ ካብ ዝኽርታቱ ከየበራብሮ ዝሰግኡ ክመስሉን ዳርጋ ብዘይ ዕላል እዮም ዝስጉሙን ዘብዘብ ዝውስኹን ዝነበሩ። ኣብ ከቢድ ኲናት ጸኒሖም ክንሶም ድሕነት ብጻዮም ንኹሉ ድኻሞም ዘርዚርዎ፣ እተን ሳሕቲ ዘውጽእወን ቃላት፣ "ንኺድ፣ ቀሪብና ኢና ኣጆኹም" ነበራ። እምበር፣ ድሕነት ናይቲ ጼሮሞ ዝነበሩ ብጻይን ኩነታት ናይቶም ድሕሪት ዝገደፎም ብጾቶምን ዝን ኣቢልዎም ነበረ። እቶም ብጾት ንዮሱፍ ናብቲ ኣብ ስንጭሮ ዝተደኮነ ሕክምና ምስ ኣብጽሕዎ፣ ብቕልጡፍ ናብቲ ዓውደ ውግእ ክምለሱ ተሃወኹ። ብጻይካ ከተድሕን፣ ብጻይካ ከም ተግድዕ ፈሊጦም ድማ ብርኮም እኳ ኣይዓጸፉን፣ ግልብጥ በሉ። ሓካይም መውጋእቲ ዮሱፍ ንምፍላጥ ክሳዱ እናገላበጡ ፈተሽዎ። ዘሰንብድ ማህረምቲ ከም ዝነበሮ ክርድኡ ኸኣ ግዜ ኣይወሰደሎምን። ነቲ ኣብ ቀዳማይ ረድኤት ዝተገብረሉ ምጅናን ምስ ረኣይዎ፣ ጎረሮ ዮሱፍ ተመንጢላ፣ ካብቲ ዝተቖርጸ ክፋላ ኸኣ ደም በለል በለል በለ። ኣሻቡ ኣብ ገጽ ናይቶም ሓካይም ዓቢ ሻቕሎት ተንጸባረቐ። ሕክምና ቦጦሎኒ ዝከኣሎም ገበሩ። እቲ መውጋእቲ ልዕሊ ዓቕሞም ምንባሩ ግን ኣይሰሓቱን። ብኣጋ ናብቲ ዝለዓለ ሕክምና ናብ ዜሮ ከሰጋግርዎ ጥራይ እዩ ነይርዎም። ኣብ ዜሮ እንተኾነ እውን ኪኖ ዝተረፈ ስኩጆ ምውጻእን ደም ከይዛሪ ምዕጋትን ክግበር ዝከኣል ብዘይምንባሩ፣ ነታ ገና ኣንፈታ ዘየፍለጠት ጎረሮ ዮሱፍ ብፋሻ ጠምጢሞም ናብ ዓራርብ ማእከላይ ሕክምና ውድብ ኣሰጋገርዎ። ኣብ ዓራርብ ዶክተር ሚኪኤል ነባራይን ወዲ ነባራይ ብጾቱን ህይወት ዮሱፍ ንምድሓን ሙሉእ ሓላፍነት ተሰከሙ። ነታ ዘይትምለስ ትንፋስ ንምድሓን መጥባሕቲ ኣብ ርእሲ መጥባሕቲ ብምክያድ ተጣበቡን ተባላሓቱን። ክብደት ናይቲ ማህረምቲ ብቐጥታ ምስ ስርዓተ ምስትንፋስ ዝተኣሳሰረ ብምንባሩ ዕድል ዝህብ ኣይነበረን። እንተኾነ ብዘለካ ዓቕምን መሳርሕን ትንፋስ ምስኳዕ ስለ ዝኾነ ብልሓት ክፈጥሩ ነይርዎም። ስለዚ ድማ ኣብ ጎረሮ ዮሱፍ ዝስኳዕ ፖምፓ ብመጥባሕቲ ኣእተውሉ። ኦክስጅን በቲ ፖምፓ ብመንፍሒ ብሽክለታ ብኢድ እናተነፍሐ ከም ዝወሃቦ ተገብረ። ኣዒንቲ ዮሱፍ ቋሕ በላ። ክቱር ቃንዛ ግን ኣዒንቱ ንብዓት ጸረር ከብላ ኣገደደን። "ኣጆኻ ብጻይ፣ ክትድሕን ኢኻ" ዝብል ናይ ተስፋ ቃል ዝሰምዓ ኣእዛኑ ንልሳኑ ኣንቀሳቒሰን ግብረ መልሲ ክህባ ኣይከኣላን። ድምጺ ሳጹኑ ተዓጽዩ፣ ንድምጺ ናብ ቃላት ቀይሩ ክደሀ ኣየኽኣሎን። የሱፍ ኣብቲ ኣብ እግሪ ሩባ ሃገር ዝተደኮነ ንቁመት ነዊሕ ዝዝርጋሕ ሕክምና ኦሮታ ጽዑቕ ሕክምናዊ ምክትታል እናተገብረሉ ሰሙናት ኣቑጸረ። ነታ ብዙሕ እዋን መኣስያ ትኹለፍ ዝተባህለላ ትንፋስ ህላወ ክትሰኩዕ ጀመረት። ኣብ ልዕሊ ዓራት ኮይኑ ኣዒንቱ ክኽፈት ዝጀመረ የሱፍ ብመንፍሒ ብሽክለታ ኦክስጅን ኣብ መዓንጡ ብመጥባሕቲ ብዝተላግበሉ ፕላስቲክ ሻምብቆ ኸኣ ዝተበጽበጸ ጸባ ብናይ ኦንፊጅን ጎማ እናተዋህቦ ናብ ምንባር ገጹ ኣበለ። ከምዚ ኢሉ መዓልታት እናቑጸረ ብዝኸደን ምምሕያሽ ብዘርኣየን ድሮ መንፈሱ ብኣሃዳዊ ፍቕሪ ክድገስን ክልሎን ጀመረ። በዓል ጓለማረ፣ በዓል ቤሩት፣ በዓል ወዲ ዲጋ፣ በዓል እናበለ ንኹላቶም ደቂ መስርዑን መጋድልቱን ብሓሳብ ይዝክሮምን የዋግዖምን። ድሕሪ መውጋእቱ መን ኣሰሩ ስዒቡ ተወጊኡ፣ መን ከተሰዊኡ እናበለ ዘሰላስሎ ዝነበረ ሓሳብ ብዙሕ እዋን ኣንሰልኡ ተሸፊኑ ክቐዝን ኣገዲድዎ እዩ። ኣብ ልዕሊ ዓራት ኮይኑ ብሓሳብ ነዊሕ ይጓዓዝ እሞ ነቲ ምስ ብጾቱ ዘሕለፎ ህይወት ክዝክር ይውዕል ይሓድር፣ ይቑንዞን የዕለብጥን ከኣ። "የሱፍ ከመይ ሓዲርካ? ከመይ ይስምዓካ ኣሎ?" ዝብል ድምጺ ናይቲ ብቐረባ ዝከታተሎ ዝነበረ ሓኪም ካብታ ኣርሒቑ ዝገሾ ዓለም ኣሃድኡ ናብታ ትንፋስ ክሰኹዓላ ዓቂባቶ ዝነበረት ዓራት መለሶ። ርእሱ ከየንቀሳቐሰ ናብቲ ዶክተር ጠመቶ እሞ ውህሉል ዝኽሩ መስካሪ ከም ዝደለየ ንብዓት ኮይኑ ጸረር በለ። ዶክተር ኩነታት ዮሴፍ ርእዩን ኣተሃዳዲኡን ኣብ ኢዱ ዝነበረ ፒሮን ወረቐትን ናብ የሱፍ ኣቕሪቡ፣ "ትጽሕፍ እንዲኻ ሓቀይ?" ኢሉ ሕቶ ጸሓፈሉ። የሱፍ ፍሽኽ ክብል እናፈተነ ርእሱ ብእወታ ነቕነቐ። "በል፣ ካብ ሕጂ ንደሓር ብጽሑፍ ኢና ክንረዳዳእ። ሕጂ እቲ ዝስምዓካ ዘሎ ኣብዚ ጽሒፍካ ሃበኒ። ኣነ ኸኣ ክነግረካ እየ። ኮይስ?" ርእሲ ዮሱፍ ደጋጊማ ብኣወንታ ተነቕነቐት እሞ፣ የማነይቲ ኢዱ ብርዒ ብምጭባጥ ተንቀሳቐሰት። ካብቲ ደቂስዎ ዝነበረ፣ ብሓገዝ ናይታ ትከታተሎ ነርስ ቅንዕ ኢሉ ብርዑ ኣብ ወረቐት ተኸለ። "ዶክተር፣ ኣዝየ የመስግነካ። ቃንዛ ይብርትዓኒ ኣሎ። ቃንዛ ክብርትዓኒ ከሎ ኸኣ ነብዕ። እዛ ዘግጠምኩምለይ ጎረሮ ደሓን ኣላ። ሕጽረት ትንፋስ ግን የጋጥመኒ ኣሎ።" ዶክተር ንጽሑፍ የሱፍ ኣንቢቡ ንተሓጋጋዚቱ፣ "መዐገሲ ቃንዛ ውግእዮ፣ ነታ ጎረሮ ኸኣ ኣጽሪኺ ምለስያ" ክብል ሓበራ። ክሳድ ጎረሮ የሱፍ ገና ብመጥባሕቲ ኣይተሓትመትን። እዛ ትኣቱን ትወጽእን ጻዕዳ ቱቦ፣ ካብቲ ብፖምፓ ብሽክለታ እናተነፍሓሉ ዝወስዶ ዝነበረ ኦክስጅን ገላጊላቶ እኳ እንተነበረት፣ ገና ከም ልቡ ከስተንፍስ ግን ኣይሓገዘቶን። ነቲ ኣብ ነፍሲ ወከፍ 4 ሰዓት ብናይ ኦንፊጅን ፕላስቲክ ብቐጥታ ናብ መዓንጥኡ ዝኣቱ ጸባ እውን ገና ኣብ መስርሕ ነበረ። ክሳብ ምምሕያሽ ዘርኢ ኸኣ፣ ከም ናይ ኦንፊጅን ነጠብታ ከይውሕድ ወይ ከይብርትዕ ምክትታል እናተገብረሉ ቀጸለ። ዮሱፍ ክሰምዕ እምበር ክዛረብሲ ገና ኣይከኣለን። ኣብ ጎኑ ዝነበሩ ብጾት ከዕልሉን ክጫረቑን ይሰምዕ። ንገዛእ ቃንዝኡን ቃንዛ ናይቶም ገሊኦም እግሮም፣ ገሊኦም ከብዶም፣ ገሊኦም ርእሶም ብኸቢድ ዝተሃርሙ ብጾቱ ክሰምዕ ይጸንሕ እሞ፣ ኣሞንጊዩ ብሓሳብ ናብቶም ኣብ ድፋዕ ዝገደፎም ብጾቱ የላግስ። ኣብ መንጎ ነፍሰ ዕላሉ ነርስ ምክትታል ክትገብር መጸት እሞ፣ ካብ ሓሳቡ መለሰቶ። "በል እንካ፣ ኣጽርየ ባዕልኻ ኣትዋ" ኢላ ነታ ቱቦ ኣቐበለቶ። የሱፍ ነታ ጻዕዳ ቱቦ ተቐቢሉ፣ ክቱር ሕጽረት ትንፋስ ብዝፈጠሮ እሕታ እናተሸገረ፣ ኣብ ቦታኣ ክሰኹዓ ጀመረ። እንተኾነ፣ ትንፋሱ ሙሉእ ብሙሉእ ክዕጾ ተፈለጦ እሞ፣ ነታ ቱቦ ኣውጺኡ፣ ዓይኑ ኣፍጢጡ፣ ኣይ ላዕሊ ኣይ ታሕቲ ኮነ። እታ ነርስ ኣማዕድያ ክትከታተሎ ስለ ዝጸንሐት፣ ቀልጢፋ ተመሊሳ፣ ነታ ቱቦ ገላቢጣ ፈተሸታ። ኣብ ውሽጣ ንእሽተይ ቁራጽ ፋሻ ምስ ረኣየት ከኣ ሰኸኽ በለት። ነታ ፋሻ ኣውጺኣ ንዮሱፍ ዳግማይ ጎረርኡ ገጠመትሉ። ትንፋሱ ናብ ዝነበሮ ተመልሰ። "በል የሱፍ፣ ካብ ሕጂ ባዕልኻ ቸክ ግበራ። ቀላል እያ። ቀስ ጌርካ ተውጽኣ። ኣጸራሪኻ ኸኣ ተእትዋ" በለቶ እታ ነርስ፣ ገና ኢዳ ኣብ ከባቢ ጎረርኡ እንከሎ። "ካብዛ ሰዓት እዚኣ ተወጊእካ ኣብ ዓራት እንከለኻ እውን ብዝከኣለካ ነብስኻ ክትኣሊ ከም ዘለካ ተማህረ።" ኣብ ከባቢ ጎረርኡ ዝነበረ ቁስሊ ሓውዩ፣ ሙሉእ ብሙሉእ ሰብ ዝሰርሖ ጎረሮ ብመጥባሕቲ ክሳብ ዝግጠመሉ፣ ባዕሉ ነብሱ እንዳኣለየ ህላወኡ ቀጸለ። ዓራርብ ኣብ ኣስታት 5 ኪሎ ሜትር ዝዝርጋሕ ገምገም ሩባ፣ ዝተፈላለያ ክፍልታት ሕክምና ተር ኢለን ኣገልግሎት ዝህባሉ ማእከል እዩ። ዓራርብ ካብ ዝነኣሰ ክሳብቲ ዝዓበየ ኣገልግሎት ሕክምና ክህብ ዝውዕልን ዝሓድርን፣ ኣብ ገማግም ሩባ ዝተደኮነ ነዊሕ ዝዝርጋሕ ሕክምናዊ ውድብ ኮይኑ፣ ኣብ ርእሲ እዛ መሬት ዘይከኣል ነገር የለን ዝብል ሰረተ እምነት ዝነበሮ ናይ ድሕነት ሰፈር እዩ። እቲ ኣብ ሕቕፎ ገማግሙ ኣብ ትሕቲ መሬት ዝሃነጾ ሆስፒታላቱ ኣንጻር ሞት ክረጋረግ ይውዕል ይሓድር። በቲ ሓደ ደብዳብ ነፈርቲ እናመከተ፣ በቲ ካልእ ከኣ ካብ ዝባን ሃገር ዝወርድ ውሕጅ ኣጽሕዩ ስርሑ ይቕጽል። ንኸም በዓል የሱፍ ዝኣመሰሉ ከቢድ መውጋእቲ ዝተወግኡ ተጋደልቲ ድማ ትንፋስ ይሰኹዓሎም። ኩነታት የሱፍ ካብ ዕለት ናብ ዕለት እናተመሓየሸ እኳ እንተኸደ፣ ኪኖ ጸባ ካልእ መግቢ ብዘይምርካቡ፣ እንተተረኽበ እውን ከም ካልእ ሰብ ብኣፉ በሊዑ መኣዛ መግቢ ከስተማቕር ብዘይምኽኣሉ፣ ንዕኡ ጥራይ ዘይኮነ፣ ነቶም ከይተጸየኑን ከይተሓለሉን ዝኣለይዎን ርሳሓቱ ዘጽረይሉን ዝነበሩ ኣባላት ሕክምና ከይተረፈ እውን ዘተሓሳስብ ጉዳይ ነበረ። ካብኡ ናብኡ ዝያዳ ንየሱፍ ዘሰከፎ፣ ናይቲ ብመልክዕ ፈሳሲ ዝምገቦ ዝነበረ ምግቢ ዘይኮነ፣ ናይቲ ድሕሪኡ ዝስዕብ ናይ ሽንትን ካልእን ጉዳይ እዩ ዝነበረ። ብጾቱ ርስሓቱ ክኣልዩን ክሓጽብዎን እናኸርኢ ምስ ውሽጡ ይበኣስ። ወይ እንተዝካረጅ፣ ወይ ከኣ ቀልጢፈ እንተዝሓዊ እሞ እንተዘብርዮም ዝብል ሓሳብ እናተመላለሰ ድቃስ ከልኦ። ሓደ መዓልቲ መሬት ምስይ ምስ በለ፣ እተን ዝጻንዐኦ ዝነበራ ኣእዛኑ ምስ ግዜ ግዲ ተመሓየሸን ካብ ርሑቕ ዝሃምም ድምጺ ሰምዓ። እቲ ድምጺ ሃንደበታዊ ህቦብላ ማለት ካምሲን ዝፈጠሮ ነጎዳ ነበረ። ካብቲ ዝነበርዎ ስንጭሮ ርሕቕ ኢሉ ብርቱዕ ማይ ይሃርም ከም ዝነበረ ኣብ ልዕሊ ዓራት ኮይኑ ክግምት ከኣለን ብጾቱ እውን ሓበርዎን። ክረምቲ ከም ዝኣተወ ዘበስር ድምጺ ምስምዑ ብውሽጡ እኳ ባህታ እንተፈጠረሉ፣ እቲ ክስዕብ ዝኽእል ውሕጅን ዝፈጥሮ ዕልቕልቕን ግን ኣተሓሳሰቦ። ሩባ ሃገር ዝሰራሰር ሓያል ውሕጅ ክሕልፍ ምስ ጀመረ፣ ብመሳኹቲ ናይቲ ዝነበርዎ ኣንደር ማይ ክኣቱ ጀመረ። ኣባላት ሕክምና ውጉኣት ከውጽኡ ተጓየዩ። ዮሱፍ ካብታ ዝተጋደመላ ዓራት ፍሕትሕት እናበለ ባዕሉ ተንሲኡ ንደገ ክወጽእ ሓሰበ። ነብሱ ገና ስለ ዘይደልደለ ግን ወይከ። ኣባላት ሕክምና ኣብ ርእሲ እቲ ትንፋስ ዘይህብ ስርሖም፣ እዚ ተወሲኽዎም ውጉኣቶም እናተሰከሙ ንግዳም ከውጽኡን ንብረት ክኣልዩን ኣንጻር እቲ ውሕጅ ተረባረቡ። የሱፍ ክሳብ እቲ ውሕጅ ጸፊሉ ዝውድእ፣ ምስ ከምኡ ከቢድ መውጋእቲ ዝነበሮም ብጾቱ ኣብ በሪኽ ታባ ናይቲ ስንጭሮ ኣምስዩ ናብ ቦትኡ ክምለስ እንከሎ፣ ቀልጢፉ ነብሱ ክኢሉ ደው ዝብለሉ ህሞት እዩ ናፊቑ። ከምኡ ኢሉ ጾር ብጾቱ ኮይኑ ክቕጽል ዝወሓጠሉ ኣይነበረን። ኩነታት ናብ ንቡር ተመልሰ። እታ ክሳብ መኣስ ኣነ እትብል ኒሕ የሱፍ እውን ገና ኣብ ቦታኣ ነበረት። ኣብ ልዕሊ ጉርንጉሪት መንደዓት ከም ዝበሃል፣ ኣብታ ሓደጋ ውሕጅ ዘጋጠመትላ ሰሙን ካልእ ኣዋጣሪ ክስተት መጸ። ደብዳብ ነፈርቲ። ሽዑ እውን ነቶም የሱፍ ዝርከቦም ውጉኣት ናብ ዝሓሸ መሕብኢ ንምኽዋል ላዕልን ታሕትን ኮነ። ዮሱፍ ድሕሪ እዛ ፍጻሜ እዚኣ ኣይቀሰነን። ኣብ ልዕሊ ዓራት ኮይኑ ክሓስብን ከስተንትንን ድሕሪ ምቕናይ፣ ነቲ ጸማሊ ኣካላቱ ከንቀሳቕሶ ወሰነ። መሓውሩ ገና ንኽብደት ኣካላቱ መሊአን ክስከማ ከም ዘይኮና ይፈልጥ እዩ። ግን ክፍትን በለ። ድሕሪ ሕጂ ተሰኪሞም ክወስዱኒ የብሎምን። ባዕለይ ተሲአ ክኸይድ ኣለኒ፣ በላ ንነብሱ። ነብሱ ዝኣዘዘቶ ክትገብር ብምባል ዘለዎ ሓይሊ ኣኻኺቡ ካብታ ዓራት ክትንስእ ፈለማ መሓውሩ ኣውረደ። ሂሕታ ትንፋሱ ነቶም ኣብ የማነ ጸጋሙ ደቂሶም ዝነበሩ ብጾቱ ከይርብሾም ኣይተሰከፈን። የማነይቲ እግሩ መሬት ረጊጻ፣ ጸጋመይቲ እውን ስዒባ ብኽልተ ኢዱ ኣብ ዓራት ሓዘ እሞ፣ ፈለማ ነታ ምስ ኦክስጅን ተተኣሳስሮ ፕላስቲክ ካብ ከብዱ ኣልዩ ዓጸዋ። ለመም እናበለ ተሓጋጋዚት ዶክተር ይኹን ኣብ ጥቕኡ ደቂሶም ዝነበሩ ብጾቱ ከየስተብሃሉሉ ካብቲ ዓራት ቀስ ብቐስ ተፈንተተ። መሬት ረጊጹ ይኸይድ ከም ዘሎ ንገዛእ ርእሱ እናገረሞ ካብታ ኣንደር መሰስ ኢሉ ወጸ። ቀጸለ ኸኣ። ካብ መደቀሲኦም ናብቲ ቀንዲ ሕክምና ዝነበረ ርሕቀት ዝጋነን እኳ እንተዘይነበረ፣ ነቲ እግሪ ክተክል ዝቃለስ ህጻን መሲሉ ዝነበረ የሱፍ ግን መንገዲ ዓመት ኮኖ። ካብታ ዝነበራ ክፍሊ ወጺኡ ሰጎመ። ንድሕሪት ቁሊሕ ኣይበለን። ምስቶም ኣብ ደገ ኣብ ሰስርሖም ተጸሚዶም ላዕልን ታሕትን ዝብሉ ዝነበሩ ብጾት ሕውስ ኢሉ መንገዱ ቀጸለ። ከይዱ ከይዱ፣ ሕጽረት ትንፋስ ግን ዝያዳ ከሰጉሞ ኣይከኣለን። ትንፋስ ክሓጽሮን እቲ ዝጸምለወ ኣካላቱ ክጠልሞን ተፈለጦ። ናብታ ዝደለያ ከይበጽሐ መላእ ኣካላቱ ምንቅስቓስ ኣቋረጸ። ኣብታ ዝበጽሓ ጥቓ ሓንቲ ዓባይ እምኒ ዘልሓጥ ኢሉ ወደቐ። ነርስ፣ የሱፍ ካብ ዓራቱ ተንሲኡ ምስ ጸንሓ ሰንበደት። ብዘይ ፍቓድ ከምኡ ምግባሩ እናተሓሳሰባ፣ ንመሳርሕታ የሱፍ ወጺኡ ከም ዝኾነ ሓቢራ ንኽምለሳ ተጸበየት። ንሱ ግን ኣይመጸን። ክወድቕ እንከሎ ብኣጋ ዘስተብሃለ ሰብ እውን ስለ ዘይነበረ፣ መሬት ክሳብ ዓይኒ ዝሕዝ ካብታ ብኒሕ ዝኸዳ ቦታ ዘልዕሎ ኣይረኸበን። የሱፍ ዝረኣየ ዝብል ሓበሬታ በብመኣዝኑ ምስ ተቓልሐ ኸኣ እዩ፣ የሱፍ ካብቲ ዝፈርሖ ብሰብ ተጸይርካ ምንቅስቓስ ከይወጸ፣ ንምሸቱ ንነብሱ ኣብ ዓራቱ ዝረኸባ። ንጽባሒቱ እታ ነርስ ክሳብ ዝኣኽሎ ገናሓቶ። መግናሕቱ ምስቲ ናይ ቃንዛ ኸኒና ውሒጡ ኸኣ ኣስቀጠ። መሬት ርፍድ ምስ በለ፣ ካብ መዳቕስቱ ሓደ፣ "ብጻይ፣ ሓደ ክርእየካ ዝደልየ ሰብ መጺኡ ኣሎ" ኢሉ ተዳህዮ። ዮሱፍ ተሸፊንዎ ዝነበረ ኮቦርታ ቀሊዑ ቁሊሕ እንተበለ፣ ሓደ ኣጸቢቑ ዝፈልጦ ምስሊ ቅጅል በሎ። ወዲ ዲጋ መርሃ ሓይሉ። ወዲ ዲጋ ድሕሪ መውጋእቲ ዮሱፍ ቀልጢፉ እዩ ዓይኑ ተሃሪሙ ናብ ሕክምና ዝተላእከ። ኣብ እንዳ 12 መጥባሕቲ ገይሩ ጸጋመይቲ ዓይኑ ስለ ዝተኣልየት ክሳብ ዝሓዊ ኣይተንቀሳቐሰን። ዘይከም ዮሱፍ ምሉእ ኣካላዊ ጥዕና ስለ ዝነበሮ ግን ነቲ ኣበይ ከም ዘሎ ኸጣየቐሉ ዝቐነየ ዮሱፍ ንምብጻሕ እዩ መጺኡ። ሰላምታ ምስ ተለዋወጡ፣ ወዲ ዲጋ ኣተኪሩ ናብቲ ኣብ ትሕቲ ክሳድ ዮሱፍ ፍርፍር እናበለ ዝንቀሳቐስ መትኒ ደም ጠመተ። ዮሱፍ ኣብታ ዝነበራ ተጋዲሙ ብናይ ናፍቖት ዓይኒ ምጥማቱ ቀጸለ። ካብ ኣዒንቱ ንብዓት ጸረር እናበለ ድማ ነታ ዝጎድጎደት ስፍራ ዓይኒ ወዲ ዲጋ ርእዩ ሓዘነ። "ከመይ ኣለኻ? ተመሓይሽካ ዶ?" ሓተተ ወዲ ዲጋ። ዮሱፍ ጥራዙ ካብ ትሕቲ ትርኣሱ ስሒቡ ዝርርብ ጀመረ። "ወዲ ዲጋ ተሃሪምካ፣ ብጾትና ከመይ ገዲፍካዮም? በዓል ጓል ኣማረ፣ ኣብርሀት ቤሩት፣ ምዕባለታት ኣለኒ። ንስኻ ድሓን ተዛረብ።" ጽሒፉ ኣቐበሎ። ወዲ ዲጋ መልሱ ብቓል ሃቦ። "ጓል ሓጎስ ርእሳ፣ ረዘነ እግሩ ተሃሪሞም፣ ኣነ ኸኣ ዓይነይ። ብሓፈሻ ድሓን እዩ። በዓል ጓል ኣማረ ድሓን እየን። ንስኻ ኸ ከመይ ኣለኻ?" ዮሱፍ ኣይመለሰን። ቃዚኑ ትም በለ። ድሕሪ ሓጺር ስቕታ፣ ወዲ ዲጋ ነቲ ክሳብቲ ኣብ ድፋዕ ዝጸንሓሉ እዋንን ቀጺሉ ካብ ካልኦት ብጾቱ ዝሰምዖ ዕላላትን እናልዓለ ከዋግዖ ጀመረ። ዮሱፍ ይሰምዕ፣ ወዲ ዲጋ ይዕልል፣ ኡምፊጅን ከኣ ጸባ ተውርድ። ድሕሪ ናይ ገለ ደቓይቕ ዕላል፣ ኣተነፋፍሳ ዮሱፍ ተቐያይሩ ሒሕ ክብል ጀመረ። ወዲ ዲጋ ሰንቢዱ ጠመቶ። ነታ ኣብ ናሕሲ ዝተንጠልጠለት ኦምፊጅን ጸባ ነጺፋ ምንባራ ዘስተውዓለ ዮሱፍ፣ ምኽንያት ሕጽረት ትንፋሱ ክፈልጥ ከኣለ። ለካ ምስ ወዲ ዲጋ ኸዕልል ነቲ ክወስዶ ዝነበረ ዓቐን ግብ ኣቢሉ እዩ ረሲዕዎ። በእዳዉ ከብዱ እንተዳህሰሰ ብጸባ ዘቕቢባ ነበረት። ብደገፍ ወዲ ዲጋ ካብታ ዓራት ቅንዕ በሎ እሞ፣ ነቲ ኣብ መዓንጥኡ ዝተሰኩዐ ሻምብቆ ካብታ ጎማ ሚሑ ንቁልቁል ኣውረዶ። ጸባ ሳልሳይ ዓለም ካብ ከብዲ ዮሱፍ ናብ ባይታ ፈሰሰ። ዮሱፍ ዝኣኽሎ ዓቐን ኣብ ከብዱ ትሪፉ፣ ስርዓተ ኣተነፋፍስኡ ምስ ኣስተኻኸለ፣ ነታ ቱቦ ዓጸዋ እሞ፣ ወዲ ዲጋ ዕላሉ ክቕጽል ብኣዒንቱ ኣመልከተሉ። ወዲ ዲጋ ግን ድሕሪዚ ብዙሕ ኮፍ ኣይበለን። ኩነታት ዮሱፍ ኣጨኒቕዎ፣ "በል ኣብዚ እንዳ 12 እየ ዘለኹ፣ ካልእ መዓልቲ ክመጻካ እየ። በርትዕ ጥራይ" ኢልዎ ናብ ቦትኡ ተመልሰ። ዮሱፍ ምስ ግዜ እናተመሓየሸ ክኸይድ ምዃኑ ይኣምን ነይሩ። ርሑ ካብ ጫፍ ጎረርኡ ተመሊሳ ብህይወት ካብ ቀጸለት፣ ድሕሪ ሕጂ እውን ክትቅጽል ተስፋ ኣለዋ ዝብል እምነት ኣብ ውሽጡ ኣሕዲሩ፣ መምስ ዝመጸት ሓዳስ ዕለት ክድሰት ጀመረ። ከምቲ ካብ ህርመት ልቡ ዘድመጾ ኸኣ ኣዋርሕ ተጸብጺቦም ኣብ መበል ሻምናይ ወርሒ፣ እታ ቀዋሚት ናይ ፕላስቲክ ጎረሮ ብመጥባሕቲ እትስኩዓሉን እቲ ተኸፊቱ ዝነበረ ቁስሊ ክሳዱ ዝዕጸወሉን ዕለት ኣኸለ። ብኣባላት ሕክምና ተሓጊዙ ኣብ ክፍሊ መጥባሕቲ ኣተወ። መስርሕ መጥባሕቲ ዓበይቲ ዶክተራት ህዝባዊ ግንባር ዘካይድዎ ብምንባሩ፣ ዕዉት ክኸውን ዝነበሮ ተኽእሎ ዝለዓለ እዩ። ዮሱፍ ካብ ወጻኢት ኣታዊት ጎረርኡ ተገላጊሉ፣ ብዘይ ጸገም ከስተንፍስ ኣብ ዝኽእለሉ ደረጃ እኳ እንተበጽሐ፣ ድምጺ ሳጹን ክሳብ ምስ ግዜ እትመሓየሽ ክዛረብ ይኹን ክደሀ ግን ኣይከኣለን። ኣብ ርእሲ እቲ ፒሮን ወረቐትን ኣመልካቲቶን ዓባይ ዓባይቶን ኣጻብዕቱ እናጋጨወ ብዝፈጥሮ ድምጺ እናተረዳድአ ምንባር ቀጸለ። ዝያዳ ኩሉ ምምሕያሻቱ ተስፋ ዝሃቦ ግን፣ ኣካላቱ ሓይሊ ደሊቡ ካብን ናብን ብዘይ ደገፍ ክንቀሳቐስ ምኽኣሉ ነበረ። እዚ ኣካላዊ ምምሕያሽ ነቲ ተሓሪምዎ ዝጸንሐ ካብ ቦታ ናብ ቦታ ናይ ምንቅስቓስ ባዕላዊ ናጽነት ከም እግሪ ተኽሊ ናብዝን ናብትን ምባል ፍጹም ምጽጋብ ሰኣኖ። ብቐረባ ኣብ ትሕቲ ምክትታል ሕክምና እንከሎ ኸኣ፣ ኣብቲ ግዜ ደሓን ዝኾነሉ፣ ካብ ከባቢ ዓራት ተኣልዩ ምውዓል ስራሐይ ኢሉ ሓዞ። ዝኣኽሎ ጸባ ሰኒቑ ይወፍር። ጥሜት ቅንጥው ከተብሎ ምስ ጀመረት ከኣ ተመሊሱ ይዕንገል። እታ ዝተገጥመትሉ ቀዋሚት ጎረሮ፣ ብዘይካቲ ኣብ ከባቢኡ ንዘሎ ሰብ በቲ ሒሕ ዝብል ድምጻ ስንባደ ምፍጣራ፣ ንዕኡስ ዋሕስ ህላዌኡ እያ ኮይና። ከም ድሌቱ ክዛወር በቒዑ፣ ክዛረብ ግን ኣይከኣለን። ኣጻብዕቱ ኣጋጭዩ ጣዕጣዕ ይብል። "ኦ፣ የሱፍ ዲኻ? ንሕና ኸኣ መን እዩ ሓለዋ ቀጽል ዝብል ዘሎ እንዲና ኢልና" እናበሉ ይጨርቁሉ ብጾቱ። ድሕሪ ዋርሕ ሓደ መዓልቲ ኣብ ሕክምና ምጽናሕ ነዊሕዎን ኣሃዱኡ ናፊቑን ግዲ ኮይኑ፣ ቆሪጹ ናብ ኣሃዱይ ክምለስ እየ ዝብል ሓሳብ ከመላልስ ጀመረ። እቲ ብቐረባ ዝከታተሎ ዶክተር ግን ከፍቅደሉ ሞያዊ ሓላፍነቱ ዘፍቅደሉ እኳ እንተዘይነበረ፣ ጠለብ የሱፍ ክስገር ዘይከኣል ተደጋጋምን ህንጡይን ምንባሩ ብዝተዓዘበ ግን፣ ኣብታ ክሪኣ ክቱር ናፍቖት ዘሕደረላ ኣሃዱኡ በጺሑ ክምለስ ገለ መዓልታት ፈቐደሉ። ናብታ ኣብ ደብዓት ከም ዝነበረ ዘጣለላ ኣሃዱኡ ድማ ተበገሰ። ብሓጎስን ናፍቖትን ዝተመልአ ጎረርኡ ንመሓውሩ ሓይሊ ግዲ ወሲኽዎ፣ ብእግሩ ናብታ ኣሃዱኡ ዝነበረትሉ ቦታ ክኸይድ ነቐለ። እቲ ኣብ መሬት ምውጋሓ ዘበገሶ ጉዕዞ ግርም ሰሊጥዎ፣ ብማዕዶ ብጾቱ ክርኢ ጀመረ። ኣዒንቱ ብማዕዶ ካብቶም ነንጥፈታቶም ዘካይዱ ዝነበሩ ኣባላት መስርዑ፣ ነታ ቀጣን ጓለ ማረ ብኣጋ ከለልያ ኣይተጸገመን። "ጓለ ማረ ኣላ ማለት እዩ" ኢሉ ብዛዕባ እቲ መን ተሰዊኡ፣ መንከ ብህይወት ይጸንሓኒ ይኸውን ዝብል ኣስጋሊ ሓሳቡ ሓንቲ መልሲ ህላወ ረኸበ። ከይተረድኦ ናህሪ ወሲኹ ሰጎመ። ናይ ምዝራብ እገድኡ ከም ዝተላዕለሉ ክድሀ ፈተነ እሞ፣ ተመሊሱ ንነብሱ ሰሓቓ። ድንን ኢላ ኣመት ምስፋይ ዕጥቃ ትገብር ዝነበረት ጓል ኣማረ፣ ነቲ ቀቢጻ ዘፋነወቶ የሱፍ፣ ኣብታ ሰዓት እቲኣ መጺኡ ክትሪኦ ብሕልሚ ጥራይ እዩ ክኾነላ ዝኽእል። ደርገፍገፍ ዝብል ድምጺ ሰብ እኳ እንተሰምዐት፣ ናይ ማንም ካልእ ኣባል መስርዓ ጌራ ግዲ ሓሲባቶ፣ ግልጽ እኳ ኣይበለትን። የሱፍ እናረኣያ እንከሎ፣ ከምዚ ምሉቕ ኢላ ትስወሮ ህርመት ልቡ ዘየደት። ኣብቲ ዝነበሮ ቀረባ ርሕቀት ኮይኑ፣ ጓል ኣማረ ነብሲ ኢሉ ብዓውታ ክጽውዓ ተመነየ። ድምጺ ኣልቦ የሱፍ ግን ከናፍሩ እዩ ኣንቀሳቒሱ እምበር፣ ንጓል ኣማረ ዘስምዕ ድምጽስ ኣይነበሮን። ፊጽ ብምባል ፊስካ ነፊሑ ክጽውዓ እውን ተመነየ። እንተኾነ፣ ኩሉ ናይ ጎረሮ ተኽእሎ ኣይነበረን። ደጊሙ በታ ግርም ዝመለኻ ቀንዲ ቋንቋ ኢዱ ጣዕጣዕ ኣበለ። ጓል ኣማረ ነብሳ ከም ግፍፍ ኢልዋ ግልብጥ ኢላ ጠመተት። ቅድም ብኾፋ ዕንድ ኢላ ጠመተቶ። ከምዚ ምስሉ ዘደናገራ ኣዒንታ ጸቒጣን ገጻ ኣሲራን እንደገና ጠመተቶ። ሰንበደት። ስዉእ ተንሲኡ ዝተመልሰ እምበር፣ እቲ ትማሊ ደም ካብ ጎረርኡ በለል እናበለ ሃለዋቱ ኣጥፊኡ ኣብ ባሬላ ክጽወር ዝረኣየቶ የሱፍ፣ ብኣካሉ ደው ኢሉ ክትርእዮ ኣውና ኣይነበረን። ብርታዐ ማህረምቱ ኣብ ግምት ኣእትያን፣ እቲ ግዜ ምስ ምንውሑን ቀቢጻቶ እያ። ብዘይ ልባ፣ "የሱፍ መጽዩ! የሱፍ መጽዩ!" እናበለት ብዓውታ ምስ ወጨጨት፣ መስርዕ ካብ ዘዝነበረቶ ሒዛቶ ዝነበረት ደርብያ ግልብጥ በለት። እቲ ኣብ መንገዲ ንበይኑ ምስ ሓሳባት ከዕልል ዝወዓለ የሱፍ፣ ብደቂ መስርዑ ተኸቢቡ ኣብ ነዊሕ ናይ ናፍቖት ምስዕዓም ተጸምደ። ዳግማይ ምስ ደቂ መስርዑ ምርኻቡ ከም ውጻእ መዓት ተቖጺሩ ተዓለለ። ናይ ናፍቖት ዕላል፣ ናይ ምፍልላይ ዕላል፣ ብፍላይ እኳ ናይ ነዊሕ ተፈላልዮም ዝተራኸቡ መጋድልቲ ዕላል፣ ንኹሉ ከተረኻኽበሉ ክትብል ዝኮላለፍን መስርዕ ዘይክተልን እዩ። ኣብ ሓንቲ ርእስቲ ጸኒሖም ናብ ካልእ እናተናጠሩ፣ መስርዕ በዓል የሱፍ ዝተፈላለዩ ዝኽርታት ኣልዒሎም ከዕልሉ ለይቲ ወጋሕ በለት። ንጽባሒቱ እውን ከምኡ። ደቂ መስርዑ ይዛረቡን ይስሕቁን፣ የሱፍ ከኣ ይሰምዕን ፍሽኽ ይብልን። ኣብታ ለይቲ ክዛረብ እንተዝኽእል ነይረ ክብል ሓደረ። ይዝከረካ ዶ ከምዚ ናይ ሕጂ ንዓመትን ገለን ጠፊእኻ ኦሮማይ ተሰዊኡ እናተባሃልካ ድሮ ሻድሻይ ወራር ምስ በዓል ሰሎሞን ክትመጹና? በለት ጓል ኣማረ ቀው ኢላ ናብ ዮሱፍ እናጠመተት። ዮሱፍ ምልክት ከቢድ ዝኽሪ ርእሱ ነቕነቐ። በታ ጓለ ማረ ዘልዓለትሉ ይዝከረካ ዶ ካብ ማህደር ተዘክርኡ እልቢ ገጻት ናይታ ህሞት ቅጅል በሎ እሞ ናብኣ ተዓዝረ። ዮሱፍ ካብቲ ብኾፉ ዝገሾ ዓዲ ዝኽሪ ናብ መስርዑ ክምለስ እንከሎ፣ ኣብርሀት ሰመረ ቤይሩት እያ ካልእ ዝኽሪ ፈጢራ ተዕልል ዝነበረት። ኣነስ እዛ ሻድሻይ ወራር ዝብልዋ ክትለዓል ከላ፣ ጓል ኣርዓዶምን ዓዲ ንፋስን ዝበሃሉ ደቂ መስርዕና እዮም ኣብዛ ዓይነይ ዝመጹ። ዓዲ ንፋስ ምክትል መራሕ መስርዕና እዩ ነይሩ። መዛምቱ ጓል ኣርዓዶም ከኣ ምስኡ ብታ መስርዕ። ሕሰብዎ፣ ሰብኣይን ሰበይትን እዮም። ኣብ ሓንቲ ኣሃዱ፣ ኣብ ሓንቲ መስርዕ። ኣብቲ ወራር ንሱ ተሃሪሙ ወዲቑ። ንሳ ግን ኣይረኣየቶን። ብጾትና ኣልዒሎም ኣውጺኦምዎ። ፍርቂ ሰዓት ኣይጸንሐትን፣ ንሳ እውን ተሰዊኣ። ንሳ ኣሎ፣ ንሱ ኣላ እናተባሃሉ፣ መስዋእቲ ሓድሕዶም ከይፈለጡ ኣብ ሓንቲ ህሞት ተሰዊኦም። ኢላ ነቲ ህሞት ብኣካሉ ናብዚ ቅድሚኣ ኣቐሚጣ ዝም በለት። የሱፍ እውን ንመስዋእቲ እዞም ክልተ ብጾት ክርስዖ ኣይክእልን እዩ። እቲ ዕላል ዝምኖ ኣይነበረን። እንተኾነ፣ ምስ ብጾቱ ሳልስቲ ዝጸንሐ የሱፍ ናብ ቦትኡ ዝምለሰሉ ግዜ ኣኸለ። ጥዕና የሱፍ ርኡይ ምዕባለ ኣብ ዘርኣየሉ ግዜ፣ እቲ ብልምዲ ተጋደልቲ ገጻት እናበሉ ዝጽውዕዎ ክልተ መድረኻት፣ ማለት ገጻት ዝነበሮ ኲናት ሻምናይ ወራር ወይ ወፍሪ ባሕሪ ነጋሽ ኣርከበ። ክተት ዝሰምዓ ኣእዛን ዮሱፍ ንልቡ ኳሕኲሐን ድቃስ ከልአኦ። ንነብሱ፣ "ንዒ ነብሲ፣ ክተት ይበሃል ኣሎ" በላ። ድሌቱ ናብ ኣሃዱኡ ክምለስ እሞ ኣብ ጎኑቶም ዝፈትዎም ብጾቱ ኮይኑ እናተረጋረገ ክስዋእ እዩ። ነዚ ባህጊ እዚ ክመልእ ከኣ ጥዑይ ክመስልን ደፊሩ ክዛረብን ነይርዎ። ነዚ ንምትግባር ናብቲ ጉዳይ ክተት ብቐረባ ዝከታተል ዝነበረ ኣዛዚ ግርማይ ገብረመስቀል ኣምርሐ። "ክኸትት መጺአ ኣለኹ፣ መዝግበኒ" በሎ ዮሱፍ ዕትብ ኢሉ። "ዮሱፍ?" በለ ወዲ ገረመስቀል ብምግራም። ቀጺሉ፣ "ስማዕ እስከ፣ ንስኻ ደኣ ክንደይ ግዜ ዲኻ ክትስዋእ ደሊኻ? ካብ ኢድ ተጋድሎ ሓርነት ኤርትራ ንስክላ ወጺኻ። ሻድሻይ ወራር ተቓቢጽካ ነይርካ። ገና ኣብዚ ናይ ውቃው ክሳብ ሕጂ ኣብ ከመይ ኣለኻ? በጃኻ ግደፈና፣ ኣይትምዝገብን ኢኻ" ብምባል ኣቕበጾ። ዮሱፍ ናብ ኣሃዱኡ ናይ ምምላስ ባህጉ ትእዛዝ ኮይንዎ እኳ እንተዘይሰመረሉ፣ ኣብ ደጀን ተወዚዑ ገድሉ ዝቕጽለሉ ባይታ ግን ኣይሰኣነን። ኣብ መወዳእታ 1986 ኣብ እንዳ ዜና ናይ ቴክኒክ ስልጠና ተዋሂብዎ ምስ ኣሃዱ ጽገና ተመደበ። ኣብ ምድምሳስ እዚ ናደው ኣብ ክንዲ ካላሽን ካሜራ ሒዙ ነቲ መስተንክራዊ ስርሒት ኣብ ምስናድ እጃሙ ኣበርከተ። ድሕሪ ዓወት ስርሒት ፈንቅል፣ ተሓጋጋዚ ፕሮጀክት ሲኔማ ቀይሕ ባሕሪ ኮይኑ፣ ንህዝቢ ባጽዕ ብፊልምታት ኣብ ምዝንጋዕ ተጸምደ። 24 ግንቦት 1991። ዮሱፍ ምስታ ጸጸኒሓ ሒሕ እትብል ጎረርኡ ብትሑት ድምጺ ክዛረብ እናጀመረ፣ ነታ ኣብ ደቀምሓረ ትነብር ዝነበረ ስድርኡ ክርኢ ተሃወኸ። ወለዱ ብህይወት ክጸንሕዎ ድዮም ኣይጸንሕዎን ማንታ ማንታ ሓሳብ ወሪርዎ እንከሎ፣ ዕረፍቲ ኣብ ዝተዋህበሉ ሓደ ረፍዲ ናብ ደቀምሓረ ነቐለ። ኣቦኡ ብህይወት ኣይጸንሕዎን። ንወላዲቱ ግን ኣብ እርጋነን ኣርኪቡለን። ኣብ 1996 ምስ ሃና ሓዳር ዝመስረተ ዮሱፍ፣ ክልተ ኣወዳትን ሓንቲ ጓልን ወሊዱ። ሃና ኣብዚ እዋን እዚ በታ ኣብ መጀመርታ ሓዳሮም እተፍርሓ ዝነበረት ሒሕታ ጎረሮ ዮሱፍ እያ ትጫረቐሉ። ደቁ እውን ከምኡ ይግረሙ። "ባባ፣ እዚኣትካ እንታይ ኮንካ?" ይሓቶ ነቢል ናብ ጎረርኡ እናመልከተ። "ደርጊ ወጊእዎ" ይምልስ ኣሕመድ። "ደሓን፣ ኣነ ክዘረየልካ እየ ባባ" ይብል ነቢል። እቲ ዕላልን እቲ ዝኽርን ቀጻሊ እዩ። ካብ ኣፍ ሞት ወጺኻ፣ ናጽነት ርኢኻ፣ ወሊድካ ደቅኻ ክትሓቁፍ ክልተ ገጻት ህይወት እዩ። ዮሱፍ ድሕሪ እዚ ኹሉ ናይ ስንክልና እዋን ድምጺ ናይታ ፕላስቲክ ጎረርኡ ገና ኣይጠፍአን። እንተስ ነቲ ሕሉፍ ከተዘኻኽሮ ኢላ፣ እንተስ ኮይንዋ ጸጸኒሓ ደወላ ተቃልሓላ። ኣብ ኣውቶቡስ ካብ ከረን ናብ ኣስመራ እናመጹ ኣብ ጎኒ ዮሱፍ ኮፍ ኢለን ዝነበራ ዓባይ ሰበይቲ ሒሕ ዝብል ድምጺ ምስ ሰምዓ ጽን ኢለን ኣድመጻ። እቲ ድምጺ ተደግመ፣ ሰንበዳ። "ዋእ፣ ኣታ ወዲ፣ 44 ሕማመይ ከተላዕለለይ፣ ተጠንቀቕ፣ ሒሕ ኣይተብለኒ። በልኦ ብሃንደበትን ህውኽ ድምጽን። ዮሱፍ ተሰከፈ። ዝብሎ እውን ስለ ዝጠፍኦ ስቕ በለ። ምስኡ ዝነበረ ብጻዩ ወዲ ሓምቢር ግን ትቕብል ኣቢሉ፣ "ኣታ ስቕ ዲኻ ትብል? ኣነ እውን 88 ሕማም ኣለኒ ዘይትብል?" ኢሉ ንምልእቲ ኣውቶቡስ ብሰሓቕ ኣበራበራ። ዮሱፍ ኣብታ ህሞት እቲኣ ኪኖቲ ዋዛ በታ 44 እትብል ንብርጌድ 44 ዝዘከረቶ ኣሃዝ ኣብ ዝኽሪ ገድልን መጋድልቱን ጥሒሉ ኣስመራ ኣተወ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ሰሰናይ ንኹላትና በብዘለናዮ። ዓወት ንሓፋሽ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም፣ ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም፣ ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ፣ ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን፣ ውጥን ናይ ክረምሊን ጌርካዮ ኪነሚን፣ ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበደሎ፣ ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላይ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ፋይዳ የብሉን ምኩሕ ሓናኒ ንቕሓት ወሳኒ። ፋይዳ የብሉን ምኩሕ ሓናኒ ንቕሓት ወሳኒ። ፋይዳ የብሉን ምኩሕ ሓናኒ ንቕሓት ወሳኒ።